ኣቲ ቅሱን፣ እንታይ ደኣ ክንዲ ዲኻ ኣምጺኺ እንዳበለት ፈተናኣ ምስ ኣየትላ 32 ካብ 40 ይብል ነበረ። ቅሱን፣ ጌጋ ገለ ከይህሉ ኣረጋጊጽኪ ዲኺ ዋላስ እንታይ እንዳበለታ ኮላ ገዲፋታ ወጸት። መሓዝኣ 36 ካብ 40 ኣምጺኣ ነይራ። ብስነ ስርዓት ጌጋ ከይህሉ ድሕሪ ምርግጋጽ እንዳጎየት ናብ መሓዝኣ ኣበለት እሞ፣ 32 ስለ ዘምጻእኺ ዲኺ ሓሪቕኪ? እዚ ደኣ ኖርማል፣ ኣብ ካልኣይ ሴመስተር ተመሓይሹ፣ ደሓር ከኣ ካብ 60 ጽቡቕ ነጥቢ እንድዩ ዘለኪ እንዳበለታ ኮላ፣ መሓዛይ መዓረይ፣ ናብ ገዛይ ዶ ክተብጽሕኒ? ጽቡቕ ኣለኹን ምስ በለታ፣ ሃራይ ኢላ ናብ ገዛ ኣብጽሐታ እሞ፣ እንታይ ኮይና እንዳበለት ናብ ገዛ ኣበለት። እንታይ ኮይኑ ሓሚም ክትብል ብሻቕሎት ተቐልወት። መግቢ ከምቲ ዝድለ ክትምገብ ኣይተርኣየትን። ስድርኣ ብኡ መጠን ተሻቐሉ። እቲ ናይ ዕረፍቲ ግዜ ንሳ ኮነ ስድርኣ ብሻቕሎት ተሓመሱ። ንሳ ሓውዩ ዶ ይኸውን ክትብል ስድርኣ ደሓን ድያ? እንታይ ረኺብዋ ክብሉ ተረባረቡ። ገዛውቲ ኮነ ቴሌፎን ኣይትፈልጦን እያ። ዝኾነ ሓበሬታ ስለ ዘይብላ ደዊላ ድያ ብዓይና ኣረጋጊጻ ደሃይ ክትገብር ስለ ዘይከኣለት፣ በቃ ምኽንያት እኳ እንታይ ከም ዝኾነ እንተዘይበርሃላ፣ ተሰኒፋ ነዘን ዕረፍቲ ግዜ ኣይትሓለፍ ሓሊፋ፣ ነብሳ ተበላሽዩ ንምጅማር ካልኣይ ሴሜስተር ናብ ቤት ትምህርቲ ኣምርሐት። ቀዳማይ ዝገበረቶ ነገር እንተሎ እውን መምህር ናይ ኢንግሊሽ ምንዳይ ዝነበረ። ግና ሓሳብ ልባ ክሰምረላ ኣይከኣለን። ሽዓ መዓልቲ ኣይመጸን። መሓዝኣ ብምርካባ ሕጉስቲ እኳ እንተነበረት፣ መምህራ ብዘይምርኣያ ግና ኣይመሓር ተማሒራ ናብ ገዝኣ ኣበለት። ኣይትሓደር ሓዲራ ኣርፊዳ እውን ድሕሪ ቀትሪ ናብ ትምህርቲ ኣበለት። ሕጅስ ናይ ኢንግሊሽ መምህራ ኣብ ክፍሉ ደበኽ በለ። ከበሮ እንተተሃረመ ኣይምጸልአትን። ኣብ ልዕሊ ዴስክ ደይባ እልል እንተትብል ኣይምስተሰከፈትን። ዘሊላ እንተትጥምጠም እውን ህንኽ ኣይምበለትን። ንሱን ተቐዳዲሙ ዝገበሮ ነገር እንተሎ ዓይኑ ናብኣ ምልኣኽ ነበረ። ፈሸኽሸኽ ክትብል ተዓዚቡ ውሽጣ ፍሽኽታ ንነብሱ እኳ እንተለገሰላ፣ የግዳስ ገጻ ፈሪሱ ስለ ዝተዓዘበ ግን እንታይ ኮይና ደኣ ክብል ንዕለቱ ስንብድ በለ። ደጋጊሙ ንተምሃሮ ክሳብ ዘስተብህለሉ ንሳ ከይተረፈት ክሳብ ትስከፍ ጠመተ። ይኹን እምበር ኣሻቡ ግና ገጻ ኮነ መላእ ሰብነታ ይደምቕ ነበረ። ውሽጣ ኣብ ናይ ሓጎስ ባሕሪ ይሕምብስ ነበረ። ስለ ዝረኣየቶ ብጣዕሚ እያ ልዕሊ ዓቐን በቃ ተሓጒሳ። ዕረፍቲ ሰዓት ምስ ኣኸለ ኩሉ ቁጽር ኣቢላ ኣብ ግዜ ምቕባል ፈተና ኮነ ኣብ ግዜ ዕረፍቲ ናይ ሽዑ ሓጎስ ከይተረፈ ማለት ምስ ረኣየቶ ነገረታ። መሓዝኣ ኣብ ሓደ መደምደምታ ዝበጽሐቶ ነገር እንተሎ ናይ ብሓቂ ከም ዘፍቀረቶ እዩ። መሓዛይ፣ ነብስኺ ከም ዝሓመቐ ኣስተብሂለ ኣለኹ። እንታይ ከም ዝኾንኩ ግና እንድዒ ዘንጊዐ ይመስለኒ ኣይሓተትኩኽን። ብሰንኩ ዝብል ግምት ግና ዋላ ሓደ ኣይነበረንን። ብዝኾነ ንመምህርና ኣፍቂርክዮ ኣለኺ። ፍሉይ ፍቕሪ ከኣ እምበር። ሓቀይ ኣፍቂርካ ኣይትፈልጥን ኢኺ። ናይ ፈለማ ብርቱዕ ፍቕሪ ሒዙኪ ኣሎ ምስ በለታ፣ ኣቲ መሓዛይ፣ እንታይ ትብሊ ጓለይ? እሞ ከመይ ኢሎም መምህርን ተምሃራይን ፍቑራት ይኾኑ? ስሒንክያ በለኒ እምበር ምስ በለታ፣ ኣቲ መሓዛይ፣ ፍቕሪ ብኣኺ መዓስ ዝተጀመረ ኮይኑ፣ ደሓር ድማ ፈቲኺ መዓስ ኣምጺእዮ? ፍቕሪ ከም ድሌትካ ትቆጻጸሮ ነገር ኣይኮነን፣ ስለዚ ኣይትሰከፊ። ናይ መምህር ተምሃራይን ዝበልክዮ ድማ እንታይ ጸገም ኣለዎ? 10ይ ዳርጋ እንዳተወደአት እያ። 11 ክፍሊ እዩ። ደሓር ከኣ ንስኺ ኣብ ኮሌጅ ምስ ኣተኺ ከም ድሌትኪ ክተስተማቕርዮ ትኽእሊ ኢኺ። ክሳብ ሽዑ ግና ከም ተራ ሰብ ክትጸንሑ ትኽእሉ ይመስለኒ ምስ በለታ፣ ኣቲ መሓዛይ፣ ኣነስ ኣፍቀርኩ ንበል፣ ንሱኸ ምስ በለታ፣ ቅሱን፣ ሕጂ ዘረባ ኣምጺኺ፣ እቲ ዝዓበየ ሕቶ ክኸውን ዘለዎ ንሱ እዩ። ግናሲ፣ ኣነስ እዚ ሓፍተይ ዶ ገለመለ ዝበለኪ ኣይቕበሎን እየ። ርግጸኛ የፍቅረኪ ምስ በለታ፣ እንድዒ፣ መቸም ኣብ ከቢድ መዋጥሪ ከይተረድኣኒ ኣትየ ዘለኹ እንዳበለት ኣዕሚቓ ኣስተንፈሰት። መምህራ ስርሑ ረሲዑ ደጋጊሙ ምጥማቱ ቀጸለ። ኣብ ግዜ ዕረፍቲ ብጣዕሚ ናፊቕዋ ነበረ። ከምቲ ንሳ ትሻቐለሉ ዝነበረት እውን ኣመና ብዛዕባኣ ይሓስብ ነበረ። ኣብታ ቀዳመይቲ መዓልቲ ድሕሪ ዕረፍቲ ዘይምጽኡን ክሓልፎ ዘይክእል ነገር ስለ ዝገጠሞ ጥራሕ እዩ። ኪኖ ኣብ ክፍሊ ምጥማት ኣብ ካፈ ኣትዮም ብሓባር ሻሂ እንዳሰተዩ ክዕልሉ ተመንየ። እንተኾነ ስነ ምግባር ናይቲ ቤት ትምህርቲ ከየጉድል ተሰከፈ። ምስ ተምሃሪቱ እሞ ኸኣ ገና 18 ዘይኣኸለት ኮፍ ክብል ዘይከውን እዩ። ውሽጡ ግና ርኸባ ርኸባ እንዳበለ ረበሾ። ሃንደበት ርኢ ከብላን ውሽጡ ገለ ነገር ካብ ስምዑ ነዊሕ ገይሩ እዩ። እንተኾነ ምስ ውሽጡ ዓቢ ቃልሲ የካይድ ነበረ። ንኸይጥምታ ኮነ ናብኣ ገጹ ቁልሕ ከብል ደጋጊሙ ምስ ነብሱ ቃል ኣትዩ። ይኹን እምበር ኣይተዓወተን። ኮይኑ ድማ ኣብ ክላስ ሕልፊ ካልኦት ዝጥምታን ንእሽተይ ከይተረድኡን ሓለፋታት ዝገብረላ። ከምታ ንሳ ከመይ ኢሎም መምህርን ተምሃራይን ፍቑራት ይኾኑ ትብሎ ዘላ ንሱ እውን ከምኡ ዝብል ስምዒት ሒዝዎም ቀልጢፋ ልዕሊ ዕድመ ክትኮነሉን ካብቲ ቤት ትምህርቲ ክትእለን ይጽሊ ዝነበረ። ክሳብ ሽዑ ግና ብዝተኻእሎ መጠን ስምዒቱ እንዳተቋጸረ ብምጥማት ጥራሕ ክሓልፎ ዝተገደደ። ቅሳነት ብወገና ድሕሪ ካልኣይ ሰሚስተር ከምቲ ዝድለ ኣብ ትምህርቲ ክተድምዕ ኣይከኣለትን። ብዛዕባኡ ክትሓስብ ኣውጊሓ ትዕርባ። ከምቲ ኣነ ፈትየ ዘለኹ ይፈትወኒ ዶ ክኸውን? ምስ መምህረይ ኣብ ሓደ ቀጽሪ ቤት ትምህርቲ ከለናስ ፍቑራት ክንከውን ንኽእል ዶ? ወረ ናይ ሰብከ ብኸመይ ክሕለፍ? ከም ፍቑራት ኮይና ክንከይድ ይከኣል ዶ ይኸውን? ዝብሉ ሕቶታት ክተሰላስል ካብ ትምህርቲ ምሕማቕ ሓሊፋ ነብሳ እውን ትሓስብ ነበረት። ስምዕኒ ቅሳነት በላ መምህር ናይ እንግሊሽ፣ ይርድኣኪ እንተሎ ትምህርቲ ትሓምቂ ኣለኺ። እንታይ እቲ ጸገም? ካብ 10 ፈተናስ ኣርባዕተ ክተምጽኢ? እቲ ሕማቕ ናይዛ ክላስ ከማን ክንድኡ ኣየምጽእን። ካብ ምልእቲ ክፍሊ ንስኺ ኢኺ ኣርባዕተ ጥራሕ ዝረኸብኪ። ክንዲ ንቕድሚት ንድሕሪት ምስ በላ ክትዛረብ ኣይተሰምዐትን። ውሽጣ ብናይ ፍትወት ፍርሓት ጥራሕ እዩ ዝርብሽ ዝነበረ። ኣብቲ ሰዓት ፈተና ጉዳይ ኣይነበረን። ጉዳያ ፍቕሪ ጥራሕ እዩ። ዋላ እኳ ኣብ ቅድሚኡ ደው ምባላ የሐጒሶ እንተነበረ፣ ሕርመት ልባ ግና ልዕሊ ዓቐን ይሃርም ነበረ። ብዝኾነ ቅሳነት ከተመሓይሾ ፈትኒ፣ ጸገም እንተሎ ድማ ከም መምህርኪ መጠን እንተ ምኽሪ ድዩ ካልእ ሓገዝ ክንገብረልኪ ምስ በላ፣ ጸገመይ ደኣ ንስኻ ኢኻ፣ መኣስ ካልእ ኮይኑ ኣፍቂረካ ኣለኹ ደሞ ክብሎ ኣብ ቅድሚ መሳርሕቱ እንዳበለት ንኹሎም መማህራን በብሓደ ጠመተት። ንሳቶም ግዳ ሰስርሖም ይገብሩ ነበሩ።